ኣሰላሙ ዓለይኩም ወራህመቱላሂ ወበረካቱ። ሰላም ዝኸበርኩም ተኸታተልቲ ነጃት ቢዩቲ ቻነል። ናይ ሎሚ ቪድዮ ኣብ ገዛና ካብ ዝርከብ ነገራት ጌርና ዝበለጸን ቅልጡፍ ውጽኢትን ዘለዎ ንኹሉ ሰውነትና ክንጥቀመሉ ንኽእል መፋሕፍሒ ወይ ድማ ስክራብ ከነዳሉ ኢና። ቅድሚኡ ግን ኣብ ቻነለይ ሳብስክራይብ ትገብሩ ዘለኹም ኣሕዋት ንብምሉእኩም እንኳዕ ደሓን መጻኹም ኣብ ቻነለይ እንዳበልኩ፣ ንላይክ ሼር ትገብሩ ዘለኹም ከምኡ እውን ኣብ ኮሜንት ተተባብዑኒ ዘለኹም ኣዝየ የመስግነኩም። መፋሕፍሒ ንሰውነትና ካብ ዝተኣከበ ረስሓትን ዝሞተ ቆርበትን ከምኡ እውን ካብ ሴሉላይት ዘድሕነና ኮይኑ፣ ንቆርበትና ሓደ ሕብሪ ንኽሕዝ ከምኡ እውን ወዝ ዘለዎ ንክኸውን ዝሕግዝ እዩ። ብፍላይ ከዓ ንዓና ንደቂ ኣንስትዮ ኣብ ሰሙን እንተወሓደ ሓደ ግዜ ክንጥቀመሉ ይግባኣና። ንጥዕናን ጽባቐን ቆርበትና እውን ኣዝዩ ኣገዳሲ ነገር እዩ። ሕራይ እምበኣር ንሎሚ ክልተ ዓይነት ስክራብ ኣብ ገዛና ካብ ዝርከብ ዝበለጸ ከምኡ እውን ቅልጡፍ ውጽኢት ዘለዎ ስክራብ ከነዳሉ ኢና። እታ መጀመርያ ነዳልዋ ብለሚንን ሽኮርን ከምኡ እውን ብመዓር ትዳሎ ስክራብ እያ። ከምቲ ዝፍለጥ ለሚን ብቫይታሚን ሲ ሃፍታም ኮይኑ ንቆርበትና እኹል ጥቕሚ ዘለዎ እዩ። ከምኡ እውን ከብርሆን ወዝ ዘለዎን ክኸውን እውን ዝሕግዝ እዩ። ፍርቂ ሌሙን ኣብ ጽሩይ ሸሓኒ ጾሚቕና፣ ሓደ ማንካ ጣውላ መዓር ከምኡ እውን ክልተ ማንካ ሽኮር ብሓደ ሓዋዊስና ኣብ ጽሩይ ቆርበት ን5 ስጋብ 10 ደቂቕ ብሰርክል ዓይነት እንዳገበርና ነብስና ክንፍሕፍሖ ኢና። ኣብ መወዳእታ ብለበጥ ዝበለ ማይ ጌርና ተሓጺብና ብክሬም ወይ ከዓ ብድኾነ ዘይቲ መተርከሲ ዝኾነና ቆርበትና ከነተርክሶ ኣለና ማለት እዩ። እዚኣ ኣብ ሰሙን ክልተ ግዜ ክንጥቀመላ ንኽእል ኢና። እታ ካልኣይቲ ከዓ ብውቁጥ ቡን ትስራሕ ስክራብ እያ። ውቁጥ ቡን፣ ሽኮር፣ ዘይት ዘይቱን ከድልየና እዩ። ቡን ሓደ ካብቲ ዝበለጸ ንቆርበትና ንስክራብ ንጥቀመሉ ካብ ሴሉላይት ዘድሕነና እዩ። ከምኡ እውን ንዝሞተ ቆርበት ንምጽራይ ዝሕግዝ መፋሕፍሒ እዩ። ከምኡ እውን ዘይቲ ኣውሊዕ ወይ ድማ ዘይት ዘይቱን እውን ንቆርበትና ምስ ቡንን ሽኮርን ተሓዊሱ ብዕሙቕ ዝበለ ንቆርበት መፋሕፍሒ ከም መተርከስን መለስለስን ቆርበት ይጠቕመና። ከምኡ እውን ንጥዕና ቆርበትና እውን ዝሕሉ ዘይቲ እዩ። ሕራይ እዚአን ሰለስቲአን ቡን፣ ሽኮር ከምኡ እውን ዘይቲ ኣውሊዕ ብሓንሳብ ሓዋዊስና ኣብ ጽሩይ ቆርበትና ብሰርክል ዓይነት ጌርና ን5 ስጋብ 10 ደቂቕ ስክራብ ክንገብር ኢና። ኣብ ሓደ ቦታ ካብ 1 ስጋብ 2 ደቂቕ እንዳፋሕፋሕና እውን ንኹሉ ነብስና ክንጥቀመላ ንኽእል ማለት እዩ። ኣብ መወዳእታ ብለበጥ ዝበለ ማይ ጌርና ተሓጺብና ብዝኾነ ዘይቲ ወይ ድማ ክሬም ጌርና ቆርበትና ነተርክሶ። እዚኣ እውን ኣብ ሰሙን ክልተ ግዜ ክንጥቀመላ ንኽእል ኢና። እዛ ናይ ቡን መፋሕፍሒት ብብዝሒ ጌርና ከነቐምጣ ንኽእል ኢና። ኣብ ዝተሓጸብናሉ ነብስና ከዓ ንጥቀመላ ማለት እዩ። ሕራይ ዝያዳ ውጽኢታዊ ንክኸውን እውን ተኸታታሊ ኣብ ሰሙን ተወሓደ ሓደ ግዜ እንዳገበርና ንጥቀመሉ ማለት እዩ። ሕራይ ናይ ሎሚ ቪድዮ እዚ እዩ ነይሩ። ብኻልእ ቪድዮ ስጋብ ዝመጸኩም ሰላም።